ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ቀኒኹም? እግዚኣብሔር ኣምላኽ ስሙ ዝተባረኸ ይኹን። ንኹልኹም እንቋዕ ናብ 2023 እግዚኣብሔር ኣምላኽ ጸጉኡ ኣብዚሑ ኣሳገረኩም። ክብሪ ንእግዚኣብሔር ኣምላኽ ይኹን። ከምቲ እግዚኣብሔር ብምሕረቱ እዚ ዓመት እዚ ደጀመረኩም፣ ከምኡ ድማ ብጸጉኡን ብምሕረቱን ከኣ እዚ ዓመት እዚ ከወድአኩም እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ንኹልኹም ብዩቱብ ትከታተሉና ቤተሰብ፣ ርሑስ ሓድሽ ዓመት ንኹልኹም ይኹነልኩም። እግዚኣብሔር ኣምላኽ ናይ ለውጢ ናይ ምዕባይ ዓመት ይግበረልኩም። ሎሚ ድማ ነዚ ዓመት እዚ እግዚኣብሔር ዝሃበና ቃል ክንበኩም ኢና። ኩልኹም እቶም ትከታተሉና ዘለኹም እዚ ቃል ናይዚ ዓመትኩም ቃል ጌርኩም ክትወስድዎ ሓተኩም። እግዚኣብሔር ኣምላኽ ከኣ በዚ ቃል ኣብ ህይወትኩም ዝሰርሖ ስራሕ ክህሉ እዩ። እዚ ዓመት እዚ እግዚኣብሔር ኣምላኽ ንቤተ ክርስቲያንና ዝሃቦ ቃል ናይ ብሉጽነት ዓመት እዩ ዝብል እዩ። እዚ ዓመት እዚ ናይ ብሉጽነት ዓመት እዩ። The year of excellence። ኣብ ብዙሕ ነገራትኩም ብሉጽነት ትርእይሉ፣ ኣብ ብዙሕ ነገራትኩም ኣዚኹም በሊጽኩም ትርከብሉ ዓመትኩም እዩ። መጽሓፍ ቅዱስ ክዛረብ ከሎ ዳንኤል ምዕራፍ 1 ከም ዝብል፣ ዳንኤል ምዕራፍ 1 ካብ ጥቕሲ 17፣ ኣምላኽ ከኣ ነዞም ኣርባዕተ መንእሰያት እዚኦም ፍልጠትን ብኹሉ መጻሕፍትን ጥበብን ከኣ ምስትውዓልን ሃቦም። ዳንኤል ድማ ኩሉ ራእይታትን ሕልምታትን የስተውዕል ነበረ። እታ እቲ ንጉስ ክኣትወላ ኢሉ ዝመደባ መዓልቲ ምስ በጽሐት፣ እቲ ሓለቓ ስሉባት ኣብ ቅድሚ ነቡካድነጻር ኣእተዎም። እቲ ንጉስ ከኣ ተዛረቦም፣ ካብ ኩላቶም ድማ ከም ዳንኤልን ሃናንያን ሚሻኤልን ኣዛርያን ዝበለ ኣይተራኸበን። ንሳቶም እውን ኣብ ቅድሚ ንጉስ ቆሙ። ብዛዕባ እቲ ንጉስ ዝጠየቖም ጥበብን ምስትውዓልን ኩሉ ነገርን ካብቶም ኣብ ኩሉ ግዝኣቱ ዝነበሩ ጠቢባን ፈለጥትን 10 ኢድ በሊጾም ረኸቦም። ሃሌሉያ! 10 ኢድ በሊጾም ረኸቦም። እግዚኣብሔር ኣምላኽ ነዚ ዓመት እዚ ዝሃበና ቃል እዚ ቃል እዚ እዩ። እዚ ዓመት እዚ ናይ ብሉጽነት ዓመትኩም እዩ። ካብቲ ዝሓለፈ ዓመት ዝመጻኹሞ ኣብ ብዙሕ ነገራትኩም እዚ ዓመት እዚ ብ10 ኢድ በሊጽኩም ክትርከቡ ኢኹም። ኣብ ሓዳርኩም ብ10 ኢድ ክትበልጹ ኢኹም። ኣብ ስራሕኩም ብ10 ኢድ ክትበልጹ ኢኹም። ኣብ መንፈሳዊ ህይወትኩም ብ10 ኢድ ክትበልጹ ኢኹም። 10 ናይ ምልኣት ናይ ኮምፕሊትነስ ምሳሌ እዩ። ብኻልእ ኣዘራርባ ፍጹም ዝኾነ ለውጢ፣ ፍጹም ዝኾነ ብሉጽነት ኣብ ህይወትኩም እዚ ዓመት እዚ ክትርእዩ ኢኹም። ብ10 ኢድ በሊጾም ተረኸቡ እዩ ዝብል። ስለዚ ስለ ሓደ ነገር ኣዚኹም እዚ ዓመት እዚ ርግጸኛ ኩኑ። ንስኹም ንጉዳይኩም ቀዲምኩሞ ኣዚኹም ዝበለጹ ሰባት ኮንኩም ክትርከቡ ኢኹም። እቲ ዝገርመኩም ነገር በዓል ዳንኤል ኣብ ኩሉ ነገራቶም ብሉጻት ዝገበሮም እንታይ እዩ ነይሩ? መጽሓፍ ክዛረብ ከሎ ከምዚ ኢሉ ኣብ ዳንኤል ምዕራፍ 6 ከምዚ ይብል፣ ካብ 1 ጀሚረ ከንበልኩም እየ። ንዳርዮስ ኣብ ብዘላ መንግስቱ ዝኾኑ 120 መሳፍንቲ ኣብታ መንግስቲ ክሽይም ጽቡቕ ኮይኑ ተረኣዮ። እቲ ንጉስ ከይጉዳእሲ እቶም መሳፍንቲ ጸብጻብ ክህብዎ ኣብ ልዕሊኦም ሰለስተ ኣርኣሰሎም። ሓደ ካብ እዚኣቶም ከኣ ዳንኤል እዩ። ዳንኤል ግና ብሉጽ መንፈስ ሓዲርዎ ነበረ እሞ ካብቶም ራእስታት መሳፍንቲ በለጸ። እቲ ንጉስ ድማ ኣብ ብዘላ መንግስቲ ከርእሶ ሓሰበ። ርኢኹም፣ ዳንኤል ካብ ብዘለዉ ጥበበኛታት ኣብታ ምድሪ ዝነበሩ ኣዝዩ ክበልጽ ዝገበሮ ብሉጽ መንፈስ ስለ ዝነበሮ እዩ። ኣሕዋት፣ ኣነ ሓደ ነገር ክነግረኩም፣ ኩሉ ንዝተወለደሉ እዩ ዝመስል፣ ኩሉ ንዝመጸሉ እዩ ዝመስል። ኣድጊ ንኣድጊ እዩ ዝወልድ፣ ከልቢ ንኸልቢ እዩ ዝወልድ፣ ሰብ ንሰብ እዩ ዝወልድ። እቲ ብሉጽ ኣምላኽ ከኣ ንብሉጻት ደቂ እዩ ዝወልድ። ርኢኹም፣ ደቂ እቲ ብሉጽ ኣምላኽ ስለ ዝኾንኩም ንስኹም ንባዕልኹም ብሉጻት ኢኹም። ቀዳመይቲ ነጥቢ፣ ኣብዚ ዓመት እዚ ብብሉጽነት ክትመላለሱ ትደልዩ እንድሕር ኮንኩም፣ መጀመርታ ንስኹም ብሉጻት ምዃንኩም እመኑ። ንርእስኹም ብብሉጽ መንገዲ ተቐበልዋ። ብሉጽነት ኣብ ዙርያኹም ኣይትርእዩን ዘለኹም ትኾኑ ኢኹም። መታን ክትርእዩ ግን ቀዲምኩም እመኑ። ምኽንያቱ ዝኣመነ እዩ ዝርኢ። ስለዚ ቀዳማይ ነጥቢ ኣብ ህይወትኩም እዚ ዓመት ክትሕዝዎ ዘለኩም፣ ኩሉ ግዜ ንስኹም ብሉጻት ምዃንኩም እመኑ። እዚ ናይ ብሉጽነት ህይወት ካብቲ ሓደ ኣብ ህይወትኩም ዝገብሮ እዚ ዓመት እዚ፣ እዚ ዓመት ኣበር ክሰኣነኩም እዩ። ውድቀት ክሰኣነኩም እዩ። ምኽንያቱ ኣብ መጽሓፍ ቅዱስ ናይ ዳንኤል ህይወትን ናይ ዮሴፍ ህይወትን እንተ ደኣ ርኢኹሞም በዚ ብሉጽ መንፈስ ዝተመላለሱ ሰባት እዮም ነይሮም። ስለዚ ኣብ ናይ ክልቲኦም ህይወት ኬድኩም እንተ ደኣ ርኢኹም ኣበር ኣይተረኸቡምን፣ ውድቀት ኣይተረኸቦምን። ናይ ሓሶት ክሲ እዩ ደኣ ዝመጾም ነይሩ እምበር ንሶም ከምኡ ኣይነበሩን። ስለዚ ንዝመጾም ኩሉ ክሲ ተዓዊቶምሉ ወጹ ነይሮም። ስለዚ ብሩኻት ብሉጻት ስለ ዝኾንኩም ብሓሶት ብዙሕ ክሲ ክመጸኩም ይኽእል እዩ። ሰባት ብዙሕ ክብልኹም ይኽእሉ እዮም። ንስኹም ግን ንርእስኹም ብብሉጽ መንገዲ ስለ ዝተቐበልኩማ ንኹሉ ክስታት ተዓዊትኩምሉ ክትወጹ ኢኹም። ኢየሱስ ንዘለኣለም ጎይታ እዩ። ስለዚ እዚ ዓመት እዚ ኣብ ዝኸድኩሞ፣ ኣብ ዝኣተኹሞ፣ ኣብ ኩሉ ነገራት ብሉጻት ምዃንኩም እመኑ። ኣነ ብሉጽ እየ በሉ። ረእዩ ኣሕዋት፣ በዓል ዳንኤል ኣብ ጉድጓድ ተደርብዮም እዮም። በዓል ዮሴፍ ናብ እስር ቤት ኣትዮም እዮም። ነገር ግን ኣእምሮኦም ኣይተቐየረን፣ ኣንደበቶም ኣይተቐየረን። ካብ ብሉጽ ኣተሓሳስባስ ኣይወጹን። ንሕና ብሉጻት ኢና ካብ ምባል ኣይወደቑን። ስለዚ ዝመጸ መከራ ክሕዞም ኣይከኣለን። ምናልባሽ እዚ ዓመት እዚ ብብዙሕ መንገዲ ክትሓልፉ ትኽእሉ ትኾኑ፣ ብመከራ ክትሓልፉ ትኽእሉ ትኾኑ፣ ብዙሕ ነገራት ተቐያይሩ ክትርእይዎ ትኽእሉ ትኾኑ። ነገርኩም ደኣ ይቀየር እምበር ንስኹም ግን ኣይትቀየሩ። ንገዛእ ርእስኹም ዘለኩም ኣረኣእያ ከይቅየር። ኖ፣ ሕጂ እውን ኣነ ብሉጽ እየ ኢልኩም እመኑ። ምኽንያቱ እዚ ዓመት እዚ ናይ ብሉጽነት ዓመትኩም እዩ። ስለዚ እዛ ዓመት መታን ብብሉጽነት ክትውድእዋ ቀዳማይ ብሉጻት ምዃንኩም እመኑ። ካልኣይ ብመንፈስ ቅዱስ ንኽትምልኡ ግዜ ዓዲግኩም ተመላለሱ። ተመልኡ ብመንፈስ ቅዱስ። ብመንፈስ ቅዱስ ንኽትምልኡ ድማ ንቓል ዝኸውን ፍሉይ ግዜ ይሃልኹም። ቃል ኣምላኽ ተስተንትኑሉን ቃል ኣምላኽ ተጽንዑሉን። ካልኣይ ብቋንቋታት ንኽትጽልዩ ፍሉይ ግዜ ይሃልኹም፣ መታን ብመንፈስ ክትምልኡ። ካብኡ ቀጺልኩም ድማ እዛ ዓመት ብብሉጽነት መታን ክትመላለሱ ኣእምሮኹም ዝተሓደሰ ይኹን። ኣእምሮኹምሲ ስርዓት ዘለዎ ይኹን። ካብቲ ጽቡቕ ምሕሳብ ዘይወጽእ ኣእምሮ ይሃልኹም። ሓንሳብ ላዕሊ ሓንሳብ ታሕቲ ኣብ ኣእምሮኹም ከይትኸዱ፣ ኣምላኸይ ምሳይ ሕጂ እውን ክዕወት እየ በሉ። ዝተሰምዐ ይሰማዕኩም፣ ኣተሓሳስባኹም ግን ኣይትቐይርዎ። ካብኡ ቀጺልኩም ከ ዝተቓነየ ኣንደበት ይሃልኹም። ምኽንያቱ መጽሓፍ ቅዱስ ኩሉ ዘረባኹም ብጨው ብጸጋ ዝተቓመመ ይኹን ስለ ዝብል፣ ኣንደበትኩም ኩሉ ግዜ ትኽክል ይዛረብ። ንምንታይ? ምኽንያቱ ብሉጻት ስለ ዝኾንኩም ኣንደበትኩም ብሉጽ ቃል ጥራሕ ክጥቀም ኣለዎ። እዞም ነገራት ክትገብርዎም ተጀሚርኩም ናይ ብሉጽነት ዓመት ክትርእይዎ ኢኹም። ናይ መጨረሻ ግን ኣብ ቅድሚ ኣምላኽን ንኣምላኽን ንበሩ። እዚ ዓመት እዚ ስራሕኩም ክትከዱ ከለኹም ኣብ ቅድሚ ሓለፍትኹም ኣይትስርሑ፣ ኣብ ቅድሚ ኣምላኽ ስርሑ። ኣብ ኩሉ ትኸድዎስ ንኣምላኽ ኣብ ኣእምሮኹም ሓዝዎ። ኣምላኽ ይርእየኩም ከም ዘሎ እንዳሓሰብኩም ተመላለሱ። እዚ እንተ ደኣ ጌርኩም ኣብ ፍጹም ብሉጽነት ክትነብሩ ኢኹም። እዛ ዓመት ብ10 ኢድ በሊጽኩም ክትርከቡ ኢኹም። እዛ ዓመት ንዓይን ንዓኹምን ንቤተ ክርስቲያንናን ንዓኹምን ናይ ብሉጽነት ዓመትና እያ። ንስኹም ብሉጻት ኢኹም። ካብ ሎሚ ዝኾነ ሰብ መጺኡ ከመይ ኣለኹም ክብለኩም ከሎ መልስኹም ቀይርዎ። ኩሉ ብሉጽነት እዩ ዘሎ በልዎ። ናብራ ከመይ ኣሎ ተይልኩም ኣብ ብሉጽነት፣ ንስኹም ከመይ ኣለኹም ኣብ ብሉጽነት። ሃሌሉያ። ንሕዋትኩም ሰላም ክትብልዎም ከለኹም ብሉጽ ሓወይ ከመይ ኣለኻ ኢልኩም ሰላም በልዎ። ብልጽቲ ሓፍተይ ከመይ ኣለኺ ኢልክን ሰላም በልኣ። እቲ ብሉጽነት ደጋጊምኩም ኣውጽዎ ካብ ኣፍኩም፣ ምኽንያቱ ዓመትኩም ከምኡ ስለ ዝኾነ። ንስኹም ብሉጻትን ክቡራትን ኢኹም። ሻሎም።